ወይ ወይ ወይ። ሕጂ እንታይ ይብሎ? ጀሚሩ መስኪን ገርሂ እዩ፣ ካብ ዓዲ እዩ መፂኡ። ሰላም ዝሓወይ፣ ሰላም፣ ደሓን ዶ? ከመይ ከ? ጽማቕ ኣሎ? እወ፣ ሓዲሩ እዩ እምበር ኣሎ። ውይ፣ በል ደሓን ንዓይ ሻሂ ግበረለይ ትብሎ። ኦኬ፣ ድሓር እንታይ ደኣ? ጽማቕ ኢልካስ መስከ ሻሂ ኢልካ? ኣታ ወዲ፣ የለን ዝበሃል ከይተስምዓኒ። ኣብዚ ገዛ የለን ዝበሃል ከይተስምዓኒ፣ ዋላ ካብ ማዕኮር ሓርማስ ክነምጽእ ኢና ገለ ብሎ ሓላፊ። ድሕሪኡ በቃ ሓደ እንታይ ይበሃሎ መጺኡ? ሕዳረብ። ሕዳረብ መጽእ፣ ሰላም ኢሎ። ሰላም ደሓን ዶ? ሓማም ኣሎ? ኣሎ። ሓንቲ ውዒት ሓማም ባ ግበርሉ። ብድሕሪኡ፣ ካብዚ ቀጺሉ እንታይ እዩ ዝበሃሎ ገብር? ሽንግርዋ ክፍትን ደልዩስ ቁሩብ ናይ ደርፊ እንታይ ይበሃሎ ነይርዎ። ሽዑ ኣፍ ደርፊ ይኣቱ። ኣፍ ደርፊ ምስ ኣተወ፣ ናይ መን ደርፊ ኢኻ ሒዝካ መጺኻ? ናይ ኦርዮን ሳልሕ። እንታይ ትብል? ላንጋ ላንጋ። እሞ ክተስምዓና ዶ? ሕራይ። ጀሚሩ። ተሸርሺሩ። በሊ ፍቱተይ፣ ይኣክል ናብራ ማዕዶ ማዕዶ፣ ወይ ምጽኒ ፍቕሪ ክምስርቶ፣ ወይ ኣቕብጽኒ ፍቕሪ ክላመዶ፣ ላንጋ ላንጋ ፍቕሪ ላንጋ ላንጋ፣ ይትረፈኒ ክቐብጽ ብኣጋ፣ ቀቢጽክኒ እንተኾንኪ፣ ስለምንታይ ዘይትነግርኒ? ብመጻኹ መጻኹ ጸሚመ፣ ኣብ ተስፋ በይነ ተጋዲመ። ውይ፣ ዳኛ ጓል ኣንስተይቲ እያ ነይራ። ኣታ እዛ ደርፍኻስ ኣሳትያ ከልቢ ጌርካ ኢላቶ። ውይ፣ በጃኺ፣ ንሕጂ ጥራይ ሕልፍኒ እምበር፣ ኣብ ካልኣይ መድረኽ ኣሳትያ ነብሪ ጌርያ ክመጽእ እየ ኢለዋ። ብድሕሪኡ፣ ኩሉ ነገር ምዃን ምስ ኣበዮ፣ ካልእ ሞያ ንኽፍትን ብጣዕሚ ጽዒሩ ማለት እዩ። እንዳኸደ ከሎ፣ እንዳኸደ ከሎ፣ እንታይ እዩ ዝበሃሎ ጎኒፍዎ? ሓንቲ ጓል ተፍቅሮ። ሓንቲ ጓል ተፍቅሮ፣ ምሻሎ፣ በቃ፣ ትገልጸሉ። ውይ፣ ርዝን ሓወይ፣ ብጣዕሚ ኢኻ ንዓይ ኬፍ ትበኒ። ብፍላይ እቲ ኩሉ ኣቋውማኻ፣ እቲ ጉብዝናኻ ብጣዕሚ ደስ ዝብለኒ ገለ ትብሎ። ድሕሪኡ ምእማን ስኢንዋ። ድሓር ብግጥሚ ገይሩ እንታይ ኢልዋ? ኣይትኣምኖን እያ ንሳ። ንሳ ኣይትኣምኖን፣ ጠቕላላ ኣይትኣምኖን እያ። ንሱ ግን ክገልጸላ ደልዩ። እንታይ ኢላ ሽዑ? በቲ ናታ ላህጃ ገይሩ እዩ። ኣይትኣምነንን ዲኻ ናይ ትበለኒ? ኣይትኣምነንን ዲኻ? ከመይ ዘይኣምነኪ ዓለም እየ ዘይኣምና። ክዕልለኪ እሞ ፍቕረይ ክዕልለኪ፣ እቲ እኳ ብዙሕ ዝፈትዎ ዓርኪ ነይርኒ ዝብለኪ። ኣፍቃሪቱስ እንታይ ገይራ መስለኪ? ናይ ልበይ ትብላ ነይራታ ከመይ ዝበለት መሓዛ፣ ብሓደ ውዕላ ነብራ እንዳኸደታ ናብ ገዛ፣ ከመዓልክን እንዳበሉ ናይ ነገሩ ጎረባብቲ ሕውስ ይብልወን ነበሩ፣ ወሽለኻት ቡን መሳቲቲ። እሞ ኸ እንታይ ኮነ ኢልዋ። ፊሎ ሓወይ፣ ወዲኻ ዲኻ? ወዲየ፣ ወዲየ። ኣብ ኣጋ ምውዳእኻ። ራብዐይቲ መጺኣትካ። ሓበር። ኣጋጣሚ መጺኣትካ ራብዐይቲ። የሪኣ እንደዛ ግን ከም ገለ፣ ኦኬ፣ ኧረ። ኦኬ።